8 መጋቢት ኣብ መስርሕ ቃልሲ ንምሉእ ኣግእዞ ደቂ ኣንስትዮ ዓለም ብሓፈሻ፣ ደቂ ኣንስትዮ ኤርትራ ድማ ብፍላይ ብሕሉፍ ቃልስን መስዋእትን ዘረጋገጽኦ ገስጋስ ብምዕቃብ፣ ንቐጻሊ ስራሕን ተጨባጥነት ውጽኢትን ቃለን ዘሐድሳላ ዕለተ ዝኽሪ ንምግምጋም እያ። በዚ መሰረት ናይ ሎም ዓመት ኤርትራዊት ጓል ኣንስተይቲ፣ ኤርትራዊት መኪታ ተልምዕ ብረሃጻ ተልምዕ ኣብ ትሕቲ ዝብል ቴማ ከም ወትሩ ብኽብ ዝበለ ድምቀት ተዘኪራ ትውዕል ኣላ። ዝኸበርኩም ሰማዕትና፣ ቃል ማሕበር ደቂ ኣንስትዮ ኤርትራ ብኣጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ቀሪብናልኩም ኣለና። ሰናይ ምክትታል። ቃል ሃማደኤ ብምኽንያት 8 መጋቢት 2023 ኣህጉራዊ መዓልቲ ደቂ ኣንስትዮ። ኤርትራዊት መኪታ ተድምዕ፣ ብረሃጻ ተልምዕ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኤርትራዊት መኪታ ተድምዕ፣ ብረሃጻ ተልምዕ ኣብ ትሕቲ ዝብል መሪሕ ቴማ፣ ከም ወትሩ ኣብ ውሽጢ ሃገርን ዲያስፖራን ብኽብ ዝበለ ድምቀት ተዘኪራ ትውዕል ኣላ። ናይ ሎሚ ዓመት 8 መጋቢት ኣብ ፍልይ ዝበለ ታሪኻዊ ምዕራፍ እያ ትዝከር ዘላ። ዘለናዮ እዋን ህዝቢ ኤርትራ ንምንብርካኹ ዘንቀደ ብዙሕ ዝዓይነቱ ሽርሕታት መኪቱ ዘፍ ዘበለሉ፣ ሓይልታት ምክልኻል ኤርትራ ብልዑል ጅግንነት ንቐንጠብጠብ ተደናደንትን ዓንደርትን ዝእድብ ቅያ ፈጺሙ፣ ብኣንጸባራቒ ዓወት ዝወጻሉ ናይ ሓበንን ኩርዓትን እዋን እዩ። ተሳትፎ ደቂ ኣንስትዮ ኣብ ሰውራ ንቓልሲ ህዝቢ ኤርትራ ብኹሉ መዳይ ምሉእ ክኸውን ዝኸኣለ ኣካል ቃልሲ መላእ ህዝቢ እዩ። እዚ ስለ ዝኾነ ልኡላውነት ንምውሓስ ኣብ ዝተኻየደን ዝካየድ ዘሎን ብርቱዕ ተጋድሎ፣ ማዕረ ደቂ ተባዕትዮ ኣሕዋተን ኣብ ቅድመ ግንባር ይኹን ደጀን ተሰሊፈን ካብአን ዝሕተት ግቡኣት ብምፍጻም፣ ብሓበን እናተዘከረ ዝነብር ድሙቕን ፍሉይን ታሪኽ ሰሪሐን እየን። እዚ ቅያ እዚ ሕጂ እውን ንሳልሳይ ግዜ ብተረከብቲ ሕድሪ መንእሰያት ደቂ ኣንስትዮ ክድገም ተራእዩ። ኣብ ውሽጢ ሃገር ይኹን ዲያስፖራ ዝርከባ ደቂ ኣንስትዮ ኸኣ ከም ወትሩ ኣብ ጎድኒ ህዝበን ደው ብምባል ፍናን መኸተ ህዝቢ ዘዕረገ ደገፈን ብምዕዛዝ፣ ነዚ ዘሐብን ዓወት እዚ ንኽንበቅዕ ዓቢ ግደ ተጻዊተን። ንጡፍ ተሳታፍነት ደቂ ኣንስትዮ መለክዒ ናይ ሓደ ሕብረተሰብ ጥራይ ዘይኮነ፣ ናይ ምዕዋትን ዘይምዕዋትን ኣገዳሲ ረቋሒ ምዃኑ ኣብ ተመክሮና ብግብሪ ተራእዩ እዩ። ክንዲ ዝኾነ፣ እዛ ሃገር ናይ ብሓቂ ሃገር ክትከውን እንተ ደኣ ኮይና፣ ኩሉ መዳያዊ ተሳታፍነትና ካብ ግዜ ናብ ግዜ ክነበርኽ ኣለና። ብዝኾነ ዓይነት ዕንቅፋት ከይተረበሽካ፣ ኣብ ዕላማኻ ጸኒዕካ ምቕጻልን ብዓወት ምውጻእን ድማ፣ ህዝቢ ኤርትራ ኣብ ነዊሕ ቃልሱ ዝተመኮረሉን ዝመለኾን ጉዕዞ እዩ። ሳላ እዚ ዘኹርዕ ባህሊ፣ ባህሊ ጽንዓትን መኸተን ከኣ፣ ብኣንጸባራቒ ዓወት ናብ ሓድሽ ታሪኻዊ ምዕራፍ ኣብ ምስግጋር ንርከብ ኣሎና። ዝሓለፈ ጉዕዞና ዕዉትን ውሑስን ዝገበሮ፣ ዘይንደል ጽንዓትና ጥራይ ዘይኮነ፣ ዘይሕለል ናይ ስራሕን ጻዕረኛነትን መንፈስና እውን እዩ። ሕጂ እውን ኣብ ቅድሜና ተገቲሩ ዝጽበየና ዘሎ ገዚፍ ሃገራዊ መደባት ልምዓትን ህንጸትን በዚ ባህልን ክብርታትን እዝን እዩ ዝዕመም። ነቲ ነዊሕን ጽንኩርን ሕልኽላኽን እዋን ብልዑል ትብዓትን ተጻዋርነትን ሰጊርና፣ ኣብዚ ሕጂ እዋን ኣብ ሓድሽ መዋእል፣ ኣብ ዝሓሸን ዘተኣማምንን ባይታ ካብ ዝሓለፈ መድረኻት ዝበለጸን ጭቡጥን ዕድላት ሒዝና ኣብ ንቕሎ ንርከብ ኣሎና። የግዳስ እዚ ትስፉው መድረኽ እዚ እውን እንተኾነ፣ ብስራሕ ቃልስን ክስገር ዝግብኦ ናቱ ብድሆታት ክህልዎ ከም ዝኽእል ክዝንጋዕ ኣይግባእን። ከም ወትሩ ብልዑል ትኹርነትን ንቕሓትን ብንጡፍ ተበግሶ፣ ብሓያል ናይ ዓያይነት መንፈስን ዓቲብናን ኣበርቲዕናን ክንሰርሓሉ ዘለና መድረኽ እዩ። እቲ ኣብ ሕሉፍ ጉዕዞና ብኣንጸባራቒ ዓወት ክንወጽእ ዘብቅዓና ዕቑር ተውህቦታት ህዝብና፣ ማለት ጽንዓት፣ ተወፋይነት፣ ዓያይነት፣ ሓድነት፣ ማሕበራዊ ስኒትን ጾታዊ ማዕርነትን ዝሕላገቱ ክብርታትና ኸኣ፣ ኣብዚ መድረኻዊ ተልእኾ ምርግጋጽ ዘላቒ ልምዓት ዋሕስ ዓወትና ኮይኑ ከም ዝቕጽል እምንቶና እዩ። ብኣጋጣሚ እዛ ክብርቲ ዕለት 8 መጋቢት እምበኣር፣ ሃማደኤ ንመላእ ደቂ ኣንስትዮ ኤርትራ ብምውካል፣ ኣብዚ ሓድሽ ምዕራፍ ገስጋስ ህንጸት ሃገር ብዝለዓለ ናህሪ ንምድራኽ፣ ኤርትራዊት መኪታ ተድምዕ፣ ብረሃጻ ተልምዕ ብዝብል መርሓ ቃል መብጽዓና ነሐድስ ኣለና። ክብርን ሞጎስን ነቲ ብዓረርን ሓውን ብዝኾነ ሽርሕን ውዲትን ከይተጻዕደ ካብ ዓወት ናብ ዝበለጸ ዓወት ኣብ ምስግጋር ዝርከብ ጽኑዕ ህዝቢ ኤርትራ ምስ ሓይልታት ምክልኻልና። ዕድመ ን8 መጋቢት ኣህግራዊ መዓልቲ ደቂ ኣንስትዮ፣ ዘለኣለማዊ ዝኽሪ ንሰማእታት፣ ዓወት ንሓፋሽ። ሃገራዊ ማሕበር ደቂ ኣንስትዮ ኤርትራ፣ 8 መጋቢት 2023። ኣብ ሕርሻ ገዛ ትራክተር ሒዛ፣ ኣብ ህንጻ ናይ ገዛ ነዳዒት መሬታ፣ ኣብ ህንጻ ጽርግያ ሮቦት ተዋውያ፣ ኣብ ሜዳ ትምህርቲ ፋናያ መብራህቲ፣ ኣብ ሜዳ ጥዕና ዶክተር ኣቢላ፣ ኣብ ባይቶ ፍትሒ ፈራዲት ብሓቂ፣ ኣብ ልምዓት ኢንዱስትሪ መንዲሓ ተዕሪ፣ ኣብ ወፍሪ ጉዕዞና ግንባር ተሰሪዓ። ሰላም ክቡራት ሰማዕትና፣ ከመይ ቀኒኹም? ረቡዕ 8 መጋቢት ዓለማዊ መዓልቲ ደቂ ኣንስትዮ እዩ። ኣብ ሃገርና ድማ ኤርትራዊት መኪታ ትድምዕ ብርሃታ ትልምዕ ኣብ ትሕቲ ዝብል ቴማ ክጽንበል ቀንዩ ኣሎ። ቀጺለ ነዚ ዕዙዝ ዕለት ብዝምልከት ምስ ፕሬዚደንት ሃማደኤ ወይዘሮ ተስፋ ሚካኤል ዘካየድክዎ ሰፊሕ ቃለ መሕተት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ እዕድም። ወኪል ኣገልግሎት ዜና ዞባ ማእከል ዮናታን ዕብዮ፣ ሰናይ ምክትታል። ኣታ እዛ ጓል ዓደይ፣ ኣውረኛ ሽደናይ፣ ኣብ ሓይሊ ምድሪ፣ በሊዓ ብግብሪ፣ ትራክተር መሪሓ፣ መሬትና ረዊሓ፣ ዓበይቲ ማሽናት፣ ግምር ናይ ሰዓት፣ ኣብ ሓይሊ ኣየር፣ ነፋሪት ተብርር፣ ኣብ ሓይሊ ባሕሪ፣ ኣርያ ፍሉይ ጻዕሪ፣ ሃገር ተረኪባ፣ ናጽነት ዓቂባ፣ ዓወት ተበሪራ፣ ኣብ ሓዳስ ኤሪትራ፣ ማዕረ ሰብኣይ ጓሳ፣ ሓቦ ነቒሳ፣ ኣብ ቆላ ከበሳ፣ እምነት ሒሳ። ማዕርነት መሰል መሰል ብቓልሲ። ናይ ሎሚ ዓመት 8 መጋቢት ኤርትራዊት መኪታ ተድምዕ ብርሃጻ ተልምዕ ትብል ቴማ ኢና ወሲድና ዘለና። እዛ ቴማ እዚኣ ኸኣ ንህልው ኩነታትና ኣብ ግምት ዘእተወት፣ ናይ ብሓቂ ኸኣ ህዝቢ ኤርትራ መኪቱ እዩ። ኣብዚ መኸተ እዚ ኸኣ ተራ ኤርትራዊት ጓል ኣንስተይቲ እውን ቀሊል ስለ ዘይኮነ፣ ብመኸተና ሕጂ እውን ሃገር ነውሕስ፣ ቅድሚ ሕጂ እውን ሃገር ኣውሒስና ኢና። ኣብ ምምካት ጥራሕ ዘይኮነ ኸኣ ኣብ ምልማዕ ዘለና ተራ እውን ቀሊል ስለ ዘይኮነ፣ ሕጂ እውን ካብ ተጸባይነት ተገላጊልና ብረሃጽና ኣልሚዕና ንነብር ህዝቢ ስለ ዝኾንና፣ ደቂ ኣንስትዮ ኸኣ ኣካል እዚ ሕብረተሰብ እዚ ብምዃነን መጠን፣ ኣብዚ ናይ ልምዓት መደባት ተዋፊረን እውን ዘርእዮ ዘሎ ኣበርክቶ ቀሊል ስለ ዘይኮነ፣ ንኽልቲኡ ንመኸተን ንልምዓትን ፈላሊና ከይረኣና ወይ ብተናጸል ከይረኣና ብሓባር ንሰርሓሉ ዘለና ዕዮ ስለ ዝኾነ፣ ነዚ ዘንጸባርቕ ቴማ እዩ ናይ ሎም ዓመት ናይ 8 መጋቢት በዓልና። ሕራይ፣ ነዚ ክቡር በዓል ንምድማቕ ካብ ንምዕራግ እንታይ እንታይ ዝተባህሉ መደባት እዮም? ከምቲ ልሙድ ኩሉ ግዜ ሃማደኤ ምስ ኩሎም ዝምልከቶም ኣካላት እዛ ክብርቲ ዕለት እዚኣ ሕድሪ ዘሰከመትና፣ ብዓቢኡ ኸኣ ኩሉ ግዜ ንጥፈታት ደቂ ኣንስትዮ ምስቲ ተቐበልናዮ ሕድሪ ብምዝማድ ገምጋም ጌርና፣ ከመይ ንኸይድ ኣለና፣ ናበይ ገጽና ኢና፣ እንታይ ኣሎ እቲ ንጥፈታትና፣ ዝግብኣና ዕዮና ብግቡእ ንሰርሕ ኣለና ዶ ዝብል ገምጋማት፣ እቲ ናይ መሰረቱ ነዛ ዕለት እዚኣ ሓላፍነት ኣሰኪማትና እንዓዮ ዕዮ እዩ ማለት እዩ። ኣብዚ ጥራሕ ከይተሓጽረ ግን ከነድምቖ እውን ስለ ዘለና፣ ውሽጣዊ ታሕጓስና እውን ከነንጸባርቐሉ ዝግባእ ዕለት ስለ ዝኾነ፣ ነዚ ዕለት እዚ ንምድማቕ ኣብ ኩለን ዞባታት፣ ኩለን ሓላፍነት ወሲደን እዛ ዕለት እዚኣ ብድምቀት ክትክበር መደብ ሒዘን ኣለዋ። ኣብዚ ዝተፈላለየ መደባት እዩ። ብቐንዱ እቲ ናይ ጎስጓስ መደብ፣ እዚ ጎስጓስ እዚ ደቂ ኣንስትዮ ሕጂ እውን ከምቲ ኣቐድም ኣቢለ ዝጠቐስክዎ ክንሕይል ክንብርትዕ እንድሕር ኮይንና ኢሂን ምሂን እውን ክንበሃል ስለ ዝግብኣና ኣብዚ መደብ ተገይሩ ኣብ ዝተፈላለያ ዞባታት ናይ ጎስጓስ ሰሚናራት መደብ ብምውዳብ ንጥፈታተን ከካይዳ ጸኒሐን። ካልእ ዝተፈላለየ ክሕገዙ ዝግብኦም ክእለዩ ዝግብኦም ስድራ ቤታት ጽሙማን ይኹኑ ካሊእ ይኹኑ ሽግር ዘለዎም ይኹኑ ኣብ ምእላይን ምንባይን ብፍላይ ከኣ ስድራ ቤት ስውኣት ኣብ ምንባይ እውን እጃምና ከነበርክት ስለ ዝግብኣና በዚ ዕለት እዚ እውን ዝተፈላለየ መደባት ብምውዳብ ዞባታት እጃመን እገብራ ማለት እዩ። እቲ በዓል ኣብ ሓደ ጥራይ ተባዒሉ ዝበዓል ዘይኮነ ካብ ዞባ ንኡስ ዞባ ስጋብ ከባቢ ዓዲ ወሪዱ ዳርጋ ኣብ ነፍሲ ወከፍ ቤት እውን ትበዓል በዓል እያ ማለት እዩ። ነዚ ንምድማቕ እውን እቲ ባህላዊ መሰናድኦታት ምስ ነናይ ዞብኡ ዘሎ ሞያውያን ናይ ባህሊ ጉጅለታት ብምውዳብ ደሚቓ ክትውዕል ከኣኒ ኩሉ መደባት ተዳልዩ ይትግበር ኣሎ ማለት እዩ። ሕራይ፣ ሃማደኤ ማሕበረ ቁጠባዊ ደቂ ኣንስትዮ ንምቕያር ካብ ዘሳለሶም ዓበይቲ መደባት ክትገልጽልና እንታይ እንታይ እዮም ነይሮም? ሕጂ ሃማደኤ ኩሉ ግዜ እቲ ናይቲ መንግስቲ ቀዳምነታት ናህና ቀዳምነት እውን ስለ ዝኾነ ንዕኡ ምርኩስ ጌርና ኢና መደብና ንሰርዕ ማለት እዩ። ነፍሲ ወከፍ ዓመት ገምጋም ድሕሪ ምግባር እንታይ እዮም እቶም ቀዳምነት ናይ ቀዳምነትና ዘለዉ፣ መንግስቲ እንታይ እዩ ሓንፂፅዎ ዘሎ መደባት ኣብ ግምት ብምእታው መደብ ስራሕና ሰሪዕና ካብቲ ዘዳለናዮ ስትራተጂካዊ ውጥን እውን ውጥንና ኣዳሊና ናብ መደባት ንምትግባር ኢና ንብገስ ነፍሲ ወከፍ ዓመት ማለት እዩ። ኣብዚ እቲ ናይ ቀዳምነት ቀዳምነት ተሰሪዑ ዝኸይድ መደብ ዋላ እኳ ብቐንዱ ሃገር ምክልኻል፣ ሃገር ንምድሓን፣ ልኡላውነት ሃገር ንምውሓስ ዝግበር ቃልሲ ኣብ ቦትኡ ሃልዩ፣ ጎኒ ጎኒ እዚ ኸኣ እቲ ናይ ልምዓት መደባትና ክካየድ ስለ ዝግብኦ፣ ብፍላይ ከኣ ካብ ተጸባይነት ክንገላገል፣ እተን ዝያዳ ህሱያት እውን ደቂ ኣንስትዮ ስለ ዝኾና ካብ ተጸባይነት ክገላገላ ዝተፈላለዩ መደባት ንውድብ ኢና ማለት እዩ። ስለዚ ሓደ ብቐንዱ ኣብ ሕርሻ ዘተኮረ ብዙሓት ደቂ ኣንስትዮ ብተራድኦታት ተጠርኒፈን ሕርሻዊ ንጥፈታት የካይዳ። ኣብዚ ተራ ኣመሓደርቲ ኹን ተራ ዓዲ እውን ቀሊል ኣይኮነን። መሬት ኣብ ልሙዕ መሬት ኣብ ምሃብ ከልምዓ ከም ዘለዎም ብጉጅለ ተወዲበን እውን ንጥፈታተን ከካይዳ፣ ሚኒስትሪ ሕርሻ እውን ዘድሊ ዘራእትን ሓገዝን ብምሃብ፣ ሃማደኤ ብምውዳብ፣ ካልኦት ማሕበራት ኣብኡ እውን ዝምልከቶም ኣካላት ኢዶም ብምእታው ኣፍርየን ተረባሕቲ ንክኾና ብምባል እቲ ዝድለ ናይ ሞተረታት ድዩ ካልእ ሓገዛት እውን ብዓቕሙ እቲ ማሕበር ፍታሕ እንዳገበረ ደቂ ኣንስትዮ ተጠርኒፈን ኣብቲ ናይ ልምዓት መደባት ተዋፊረን ርእሰን ክኢለን ኣቕርቦት ናብ ዕዳጋ እውን ተራ ክህልወን ብምባል ብዙሓት ደቂ ኣንስትዮ ብኸምዚ ተጠርኒፈን ይሰርሓ ኣለዋ። ክሳብ 800 ዝኣኽላ ሞተረታት እውን ተዘርጊሐን ይስርሓለን ኣሎ ኣብ ዝተፈላለየ ከባቢታት ማለት እዩ ብሃገር ደረጃ ክትርእዮም ከለኻ። እዚ ሕጂ ቀሊል ኣይኮነን እዩ፣ ቀሊል ቁጽሪ ኣይኮነን። እቲ ተጠርኒፈን ዝሰርሓ ዘለዋ ደቂ ኣንስትዮ እውን ቀሊል ቁጽሪ ኣይኮነን እዩ። ናይ ብሓቂ ኸኣ እቲ ኣፍራይነተን እውን ይረኣየካ እዩ። ዳርጋ ሎሚ ከምዚ ኣይክእልን እየ ኣይሰርሕን እየ ዝብል ዓቕሚ ናይ ደቂ ኣንስትዮ የለን። ኣብ ኩሉ ተዋፊረን ሕርሻዊ እቶተን እውን ይገብራ ኣለዋ ማለት እዩ። እዚ ክበሃል ከሎ ግን ኩለን ንጡፋት እየን ማለት ኣይኮነን። ሓደ ሓደ እውን ነቲ ዝረኸብኦ ዕድላት ዘይጥቀማ የጋጥም እዩ። ነዚ እውን እንዳተኸታተልካ ዘድሊ ተግሳጽ እንዳሃብካ ዝጎደለ እንተሎ እንዳተባባዕካ እውን ክምላእ ከም ዘለዎ ይግበር እዩ ማለት እዩ። ኣብቲ ካልእ ሞያዊ ስልጠናታት እዩ። ዝተፈላለዩ ሞያዊ ስልጠናታት ንዕድመን ዓቕምን ብቕዓትን ኣብ ግምት ዘእተወ ሞያዊ ስልጠናታት ብምውዳብ ነዚ ወዲብካ ኸኣ ሰልጢነን ርእሰን ክኽእላ ከም ዘለወን ናይ ምግባር መደባት እዩ። ዝያዳ ሎሚ ዓመት ብፍላይ ዘተኮርናሉ እንተኾይኑ ናይ ኮምፒውተር፣ ናይ ኤዲቲንግ፣ ናይ ሙዚቃ፣ ናይ ስነ ጽባቐ እውን እቲ ብፍላይ ገጽ መልክዕ መንነት ዘጥፍእ ኣጠቓቕማ ናይ ስነ ጽባቐ መምጽኡ ዘይፍለጥ ዝገብርኦ ኣብ ገጸን እውን ከምጽኦ ዝኽእል ሳዕቤናት ቀሊል ዘይምዃኑ ናብዚ ዘድሃበ እውን ኣቓልቦ ጌርና እውን ብባህርያዊ ነገራት ከመይ ገይረን ጽባቐኤን ይሕልዋ ዘርእስቱ መደብ ወሲድና እውን ፈታቲና ኣለና ማለት እዩ። ስለዚ ኣብ ናይ ኤዲቲንግ ተመሳሳሊ ከምኡ ዓይነት ትምህርቲ ተዋሂበን እየን። እቲ ናይ ማእለማ፣ ናይ ዑንቂ፣ በቢ ዞብኡ ዘሎ ጸጋታት ናይ ላኻ ከኣ ኣብ ግምት ብምእታው እቲ ልሙድ ስራሕና ክንገብሮ ዝጸናሕና እውን ክትግበር ጸኒሑ ማለት እዩ። ሲንጀር ድዩ፣ ላኻ ድዩ፣ ዕንቂ ድዩ፣ እዚታት እቲ ልሙድ በብዞብኡ ዘሎ ጸጋ ብምጥቃም እቲ ናይ ስልጠና መደባት ክወሃብ ጸኒሑ እዩ። ካልእ ምስ መፍረ ናይ ንህቢ እውን ቆፎ ንህቢ ተዋሂበን፣ ከመይ ገይረን ንህቢ እውን ደቂ ኣንስትዮ ዘየፍርያሉ ምኽንያት ዋላ ሓደ የለን። ብጉጅለ ኮይነን እውን ኣብቲ ደልማዕናዮ ቦታታት እውን ተረባሕቲ ክኾና ምእንቲ፣ ዋላ እቲ ናይ ልምዓት መደባት ክንገብሮ ከለና ራእይ ነይሩና። ጽባሕ እዚ ዓብዩ ጸዲቑ፣ ኣግራብ ከምቲ ዝድለ ኮይኑ ናይ መፍረ ንህቢ ጌርና እውን ተጠቃምነት ክህልወና ስለ ዘለዎ ራእይ ኣቐሚጥና ኢና ኣብቲ ናይ ማእቶት ስራሓት ንወፍር ነይርና። ኣብቲ ሽዑ እዋን እውን ክትከል እንከሎ እውን ጎስጓሳት እንዳገበርና ኢና ንተኽሎ ነይርና። ብርግጽ ከኣ ተጠቒምናሉ። ኣብ ከባቢ ጋላ ነፍሒ እዚ ናይ ዞባ ማእከል ዝተተኽለ ኣግራብ ሕጂ ከምኡ ናይ ንህቢ ጀሚረን ኣለዋ። ኣብ ዞባ ዓንሰባ ተመሳሳሊ፣ ኣብ ጋሽ ባርካ ተመሳሳሊ። ብውሑድ ቁጽሪ ናይ ንህብን ቆፎ ንህብን ተዋሂበን ፍርያት ረኺበን ከኣኒ ብውሑዱ ቁርሲ ደቀን ተቖሪሶም ቁሩብተይ ሸይጠን እውን እቶት ተረኺበን ጽባሕ ከኣ ብዝዓበየ ደረጃ ከስፍሐኦ ስለ ዝኽእላ፣ እዚ እውን ጾታ ዘይፈሊ ስራሕ ምዃኑ ብግብሪ ንኽንጥቀመሉ እውን ተገይሩ ጽቡቕ ውጽኢት ከኣ ይህብ ኣሎ ማለት እዩ። ኣብቲ ካልእ ብጤለ በጊዕ ምጥያሰን እዩ። ኣጣል ሂብካ፣ ኣባጊዕ ሂብካ እውን ርእሰን ዝኽእላሉ፣ ኣስፊሐን፣ ኣባዚሐን፣ ንዓኣተን እውን ናይቲ ገዛ ጸጋ ክኾና ምእንቲ፣ ብጽቡቕ ኣገባብ ክጥቀማሉ እንዳተገብረ እውን መነባብሮ ክመሓሽ ከም ዘሎ ተገይሩ። ናይዚ ውጽኢት ሕጂ፣ ብፍላይ ውላድ ዘለወን፣ ቆልዑ ዘለወን፣ ሓላፍነት ናይ ስድራ ዝተሰከማ፣ መብዛሕትአን እውን ኣንስቲ ስውኣት ስለ ዝኾና፣ ሓላፍነት ናይ ስድራ ናይ ዝኸተቱ ስለ ዝኾነ፣ እዚ ህጻውንቲ እውን ናይ ኩላህና ሓላፍነት ስለ ዝኾነ፣ ልዕሊ ኩሉ ንደፍኣሉ፣ ደቀን ከምህራ፣ ደቀን ክናብያ፣ ደቀን ኣብ ድብጻሕ ከብጽሓ፣ ደቀን እውን ራእይ ሃልይወን ብተስፋ ክኣልያ ምእንቲ፣ ናታተን ሞራላዊ ኹን ኣካላዊ ኹን ካልእ ብቕዓተን በቲ ዝድለ ቁመና ደው ክብላ ምእንቲ ዝግበር ጻዕሪ ውሑድ ኣይኮነን እዩ። ኣብ ብዙሓት ከኣ ንዕወተሉ ኣለና። ኣብቲ ገሊኡ ከኣ ከምቲ ዝጸዓርካሉ እውን ፍረ ዘይትረኽበሉ እውን ኣየጋጥምን ማለት ኣይኮነን። እዚ ከኣ ግድነት እዩ። ግን ነቲ ዘጋጠመ እንዳፈወስካዮ ክትከይድ ስለ ዝግብኣካ ከኣ፣ ነቲ ደድሕሪኤን እንዳኸድካ ናይ ምእላይ ተራና እውን ውሑድ ኣይኮነን ማለት እዩ። ሕራይ፣ ነዚ ኩሉ ስልጠና ኣካይዳ ዛጊት ክንደይ ዝኣኽላ ደቂ ኣንስትዮ ተጠቀምቲ ኮይነን ዘለዋ፣ ብፍላይ ኣብ 2022 ክንደይ ዝኣኽላ ደቂ ኣንስትዮ? ኣብዚ 2022 ዳርጋ ኣብ ነፍሲ ወከፍ ዞባ ኣብ ዝተፈላለያ ልዕሊ 300 ነፍሲ ወከፍ ዞባስ ምሂራ ኣላ ማለት እዩ። ኣብ ዝተፈላለየ ቦታ እቲ ጽቡቑ ከኣኒ ብፍላይ ንመንእሰያት ዕድል ዝሃበ እዩ። ንመንእሰያት ዕድል ዝሃበ፣ ዝተጣየሳ፣ ግቡአን ዝፈጸማ፣ ግን ከኣ ሰሪሐን ናብረአን ክገብራ ምእንቲ ዕድል ዝተዋህበ፣ ምስቲ ዕድሚኤን ዝኸይድ ስልጠናታት እውን፣ ከምዚ ናይ ኤዲቲንግ፣ ናይ ኮምፒውተር፣ እዚ ናይ ጽባቐ ዝበልናዮ፣ ናይ ካሜራ ምልዓል፣ ናይ ሙዚቃ እውን ከምኡ። እዚኦም ሕጂ ነቲ ዕድመ ኣብ ግምት ኣእቲና ኢና ኣብ መንእሰያት ዘድሃበ ልዕሊ ኩሉ ክንህብ ፈቲና ማለት እዩ። ኣብ ሃማደኤ ብመልክዕ ልቓሕ ክንደይ ዝኸውን ልቓሕ እዩ ዘሪሑ? ክሳብ ክንደይ ተባባዕ ነይሩ ኣብ መነባብሮ ብምልዋጥ? ሃማደኤ እዚ ናይ ልቓሕ መደባቱ ካብ ነዊሕ እዋን ኢና ክንሰርሓሉ ጸኒሕና። ናይ ብሓቂ ከኣ ደቂ ኣንስትዮ ተቢዐን ንኽሰርሓ ባይታ ኣጣጢሑ እዩ። ምኽንያቱ እቲ ነተኩረሉ ዝነበርና ዓይነት ሰብ ኣብ ባይታ መብዛሕትኡ እንዶ ዘይነበረን፣ በቲ ሕሰም መነባብሮ እውን ኣንፈተን ዝጠፍአን፣ እንታይ ክገብራ ከም ዘለወን እውን ተስፋ ዝሰኣናሉ ሰባት፣ ናይ ምግባር ዓቕመን እውን እንታይ ውሽጣዊ ዓቕመን ክብርብራ ዘይከኣላ ሰባት፣ ምስ ሕሰምን ጸገምን ብምትእስሳር፣ ኣድህቦ ጌርና መጽናዕቲ ተገይሩ ክብገሳ ከም ዘለወን እዩ ተገይሩ ማለት እዩ። ስለዚ ነዘን ሰባት እዚኣተን ብውሑድ ዓቐን ገንዘብ ኢና ክጅምራ ከም ዘለወን ተገይሩ። ኣብ ርእሲ እቲ ጎስጓስ፣ እቲ ክገብርኦ ዝደልያ ድሓልምኦ ሕልሚ፣ ገንዘብ እንተረኺብክስ እንታይ ክትገብሪ ትደልዪ እንዳበልካ ነተሓሳስበአንን ነረኣእየአንን ክቕይር ብዝኽእል፣ እዚ ካሎ እዩ ክብል ብዝኽእል ወኒ ክብገሳ ምእንቲ፣ ንዓኣተን ድርኺት ዝፈጥረለን ሕቶታት እንዳተላዕለ፣ ኣብቲ ናይ ሓባር ርድኢትን ኣረኣእያን ክበጽሓ ከም ዘለወን ተገይሩ፣ ስልጠናታት እውን ተገይሩ፣ ነቲ ዝወሰድኦ ገንዘብ እውን ኣብ መዓላ ከውዕልኦ፣ ኣብ ረብሓ ከውዕልኦ ከም ዘለወን እንዳተገብረ ብውሑድ ዓቐን ገንዘብ ክጅምራ ከም ዘለወን ተገይሩ 3,000 ትህባ። ብጉጅለ ከዓ ክንሰርሓ ከም ዘለወን ትገብር፣ ምኽንያቱ ሓድሕደን ክተኣላለያ ስለ ዘለወን። ስለዚ እዚ 3,000 ገንዘብ ክትህባ ከለኻ መጀመርያ ቡክ ክትከፍት ኣለዋ፣ ምስ ባንክ ክትላለ ክትክእል ኣለዋ። እዚ ናይ ምቁጣብ ባህሪ እውን ክህልዋ ስለ ዘለዎ ሕጂ ቡክ ከፊታ ትግደድ ከተቐምጠሉ ገንዘብ ማለት እዩ። ካብቲ ዝተዋሃበቶ 3,000 ገለ ኣማውንት ውሑድ ገንዘብ ተእትወሉ ኣብቲ ቡክ፣ ድሓር ከዓ ነፍሲ ወከፍ ወርሒ ከዓ ከተእቱ ከም ዘለዋ ይግበር ማለት እዩ። ሕጂ እቲ ናይ ምቁጣብ ባህሪ፣ ናይ ምውህላል ባህሪ ክትለምድ ከም ዘለዋ ይግበር ማለት እዩ። ድሕሪ እቲ ናይ ምዕዳል ናይ ገንዘብ እውን ዓዲልናያ ስቕ ንብል ደይኮና፣ ደድሕሪኣ ኸድካ እንታይ ተገይሩ ብዝወፀ ውጥን መሰረት ዶ ተግቢራቶ ኣይተግበረቶን ተባሂሉ እውን ደድሕሪኣ እተን ክሬዲት ኦፊሰርስ ዝበሃላ ናትና ኣለዋ እውን እቲ ናይ ምክትታል ናይ ምግምጋም ዕማም ከዓ ይግበር ማለት እዩ። ድሕሪ እዚ ብሓባር እውን ተኣኺባ እንዳገበራ ሓድሕደን እውን ከምዚ ዕቁብ ኣትየን እውን ገለ ገንዘብ የዋፅኣ፣ እሱ ከዓ ይዕቀብ ማለት እዩ። ሕጂ እዚ ደዋፅኦ ገንዘብ ዝኾነ ቀንጠመንጢ ዘይኮነ ድጠፍእ፣ ተዓቂቡ ቁም ነገር ዘለዎ፣ ተመሊሱ ከዓኒ ናተን ኣታዊታት ከዕቢ ዝኽእል መደባት ክገብራ ከም ዘለዎ ኢና ንገብር። ንኣብነት በቲ ድቆጠብኦ ገንዘብ ብዕቁብ ኢለን ገለ ኢለን ዝተዋህለለ ገንዘብ ኪኖቲ ባንክ ማለት እዩ፣ ንሓባር ዝግልገላሉ ጀሪካናት ገዝኣ። ንኣብነት 10 ጀሪካን እንድሕር ገዚአን ዝዓበይቲ የካርዮ ንዑ። ተመሊሱ ሕጂ እቶት ከዓ የምፃለን፣ ምሕላው ኣይደሊ፣ ገለ ይደሊ እውን ኣብ ገዘን ኮፍ ኣብልኦ፣ ነዚ እውን ከም ሓድሽ ክጥቀማሉ ከም ዘለዎን ይገብራ ማለት እዩ። ሕጂ ዝባኽን ገንዘብ ክህሉ ከም ዘይብሉ፣ ዝረኣኻዮ ክትከውን ከም ዘይብልካ፣ ብመደብ ክትከይድ ከም ዘለካ፣ ሳንቲም ጽባሕ ሳንቲም ተወሲካላ ከዓኒ ብኡ እንዳዓበየት ከም ትኸይድ፣ እዚ እቲ ናይ ኣተሓሳስባ ለውጢ ንምምጻእ ዝግበር እቲ ዝዓበየ ዕማም ወሲድና ኢና ክንሰርሓሉ ጸኒሕና። ካብ ነዊሕ እዋን ከኣ እዩ ማሕበር ናብዚ ኣተኪሩ ሰሪሕሉ። ሕጂ እቲ መሰረት ተነጺፉ ማለት እዩ። ድሓር ድሕሪ ቀዳማይ ለቓሕ ምስ ወሰደት ካልኣይ ለቓሕ ትህባ 5,000 ማለት እዩ። ሕጂ ዓብያ ኣላ ማለት እዩ። እንድሕር ትኸስር ኮይና ኣብቲ ናይ 3,000 ብዙሕ ዕዳ ከየሎ ከሎ ትሪኣ ኢኻ። ደይትበቅዕ እንተኾይና ከዓኒ ክትግልፋ ጸገም የለን ማለት እዩ። መብዛሕትኡ እዋን ግን ክትተባባዕ ከም ዘለዋ ጌርካ ክትስጉም ከም ዘለዋ፣ ሓድሕደን እውን ቅዱስ ቅንኢ ክሓድረን ከም ዘለዎን፣ ወርሓዊ እንዳተረኻባ እውን እንታይ ጌርኪ ኢለን ክግምግማ ከም ዘለዎን ጌርካ እውን ኣብ መንጎአን ሽርክነት ክዓቢ ከም ዘለዎን ተጌርካ ሕጂ ዳርጋ ደይትተብዕ፣ ሞራል ደይትገብር፣ ክገብር እየ ናይ ምባል ብቕዓት እውን ምስቲ ዘለና ኒሕን ሓቦን ኣፍ ደገ ዝኸፍት እዩ ማለት እዩ። ስለዚ በዚ ንኸይድ ማለት እዩ። ድሕሪኡ ኣብ 8,000 ነብጽሓ ሳልሳይ ለቓሕ። ድሕሪ ሳልሳይ ለቓሕ ሕጂ ካብ በዓል መውል ገዚፍ ገንዘብ ክትወስድ ትኽእል እያ። ድሮ ትገባ ፈሊጣቶ ኣላ፣ እቲ ስራሕ ፈሊጣቶ ኣላ፣ ናበይ ከተድህብ ፈሊጣቶ ኣላ፣ ገንዘብ ከመይ ጌርካ ትሕዞ ፈሊጣቶ ኣላ። ሕጂ ብውልቃ ዝደለየቶ ገንዘብ ካብ በዓል መውል ኣኮርድ ነይሩ ሽዑ እውን ክወስዳ ይኽእላ ማለት እዩ። ስለዚ ንሕና እቲ ቀንዲ ኣተኩረና መሰረት ምትሓዝ፣ መሰረት ኣትሒዝና ከኣ ናብ ዝደለየኦ መኣዝን ክኸዳ ከም ዘለወን ጌርና፣ ነተን ዝጸገመን ዓይነን ከንቁሓ ከም ዘለወን ጌርና ተኣሽሙ ንገብር ማለት እዩ። ሕጂ ሳላ ከም ዝተገብረ ሎሚ ብዙሓት ዓማዊል ናይ በዓል መውል ክትርኢ ከለኻ እተን ደቂ ኣንስትዮ እየን። ናይ ብሓቂ ከኣ ሰሪሐን እውን ዕደአን ከፍላ እየን። ብዕዳ ክትተሓዝ ትደሊ ሰብ የላን። ናይ ብሓቂ ጽቡቕ ምዕባለታት ከኣ ይረአ ኣሎ ማለት እዩ። ሃማደኤ ነቲ ዝጸንሐ ኣካይዳና ክንግምግሞ ክንክልሶ ምእንቲ ተዘርጊሑ ዘሎ ልቓሕና እውን ክንእክቦ፣ እቲ ናህና ካፒታል ከ ናይ ብሓቂ ህላውነቱ ክረጋገጽ፣ ምኽንያቱ ብወረቐት ክንዲ ዘለና ንብል ተዘርጊሑ ዘሎ ገንዘብካ እንድሕር ደይኣኪብካዮ ከኣ እቲ ገንዘብ ናይ ብሓቂ ኣሎ ድዩ የለን እውን ኣብ ሰማይ ዘሎ ደበና ክኸውን ስለ ዝኽእል፣ ሕጂ እንታይ ኢና ወሲድና? ደሎ ተዘርጊሑ ዘሎ ገንዘብ ኩሉ ክእከብ ተኣኪቡ ከም ብሓድሽ ክለሳ ጌርና እውን ነቲ ክንከዶ ዝጸናሕና ሕጂ እዚ መድረኽ እዚ ከምኡ ድዩ ክኸውን ዝግብኦ ዋላስ ኣብ ካልእ ኢና? ዋላ እዚ ብጉጅለ ንገብሮ ነበርና ሕጂ ሰባት ዳርጋ ብውልቂ እንዳደለያ መጽየን። እቲ ናይ ሓባር ዝበሃል ታሽሙ ኮይኑ ዋላ እቲ ፍርሒ ናይ ገንዘብ ክትመልስ ናይ ምድላይ ዝነበረ እውን ሕጂ ዘይነበረ ባህርያቱን በጨቕ በጨቕ እውን ይብል እዩ። ገንዘብ እውን ምስ ዝረአ ጸገማት ናይ ስደት ናይ ገለ ናይ ገለ እውን እዚ ሓላፍነታዊ ዝኾነ ተርእዮታት እውን ብመጠኑ በጨቕ በጨቕ እውን ይብል እዩ። ምስ ምዕባለ ዘይመጽእ ነገር የለን። ነዚታት ሕጂ ኩሉ ርኢና ከመይ ጌርና ኢና ሕጂ ንውድኖ ደለና ካፒታል ከ ከኣ ከመይ ጌርና ኣብ ረብሓ ደቂ ኣንስትዮ ውዒሉ ሕጂ እውን ይጥቀማሉ። እቲ ቅድሚ ሕጂ ንጥምቶ ዝነበርና ሕጂ እውን ብዙሓት መንእሰያት ደቂ ኣንስትዮ ዝተፈላለዩ ስልጠናታት ሞያ ወሲደን እውን ይመሃራ ኣለዋ። ኩሉ ሰብ ጽባሕ ኣብ መንግስቲ ኣይኮነን ክዕቆብ፣ ጽባሕ ነናቱ ናይ ውልቁ ክገብር ግድነት እዩ። ስለዚ እዚ ስለ ዝኾነ ሕጂ ናብዚኣተን ዘድሃበ፣ ናብዘን ተማሂረን ዘለዋ፣ ዓቕሚ ጥርየን ዘለዋ፣ ዝተፈላለየ ሞያ ሒዘን ዘለዋ ኸ እንታይ ክንገብር ንኽእል ብመጽናዕቲ ዝተሰነየ ኣገባብ ስጉምቲ ምውሳድ ከድሊ እዩ። ጥራይ ንሕና ደይኮና እውን ኣብዚ ናይ ለቃሕ ተዋፊርና ዘለና ትካላት እውን ኩሉ ገንዘብ ገንዘብ መንግስትን ገንዘብ ህዝብን ስለ ዝኾነ እውን ንዘይተደልየ ጸይቂ ስራሓት እውን ከይነተባብዕ፣ ካባይ ወሲዳ ነቲ ትኸፍል፣ ካብቲ ወሲድካ ሮቴት እንዳገበርካ ነቲ ገንዘብ እውን ናብ ዘይተደልየ መኣዝኑ ከይወድቕ ምእንትን ምስ ምዕባለ እውን ዝኽሰቱ ብዙሓት ተርእዮታት ስለ ዘለዉ ሓባራዊ ዝኾነ መጽናዕቲ ጌርካ፣ ገምጋም ጌርካ ነቲ ዕዮ እንተነበግስ ዝብል ርእይቶ ኣለና። ብወገንና ሕጂ ኣብ ምእካብ ገንዘብና ኢና ደለና። ዝበዝሐ ገንዘብ ዘይተኣከበ ደለና ኣብ ዞባ ደቡብ እዩ። እዚ ቁሩብ ንስራሕ ዓንቂፍና ኣሎ። ክእከብ ስለ ዘለዎ እቲ ገንዘብ እዚ ተኣኪቡ ከብል ኣለዎ። እዚ ናይ ኮቪድ ገለ ዝነበረ እውን ዓንቂፍና እዩ ነቲ ምእካብ። ሕጂ ግን ኣብቲ ንቡር ንኣቱ ስለ ዘለና ገንዘብና ኣኪብና መጽናዕትታትና ጌርና እውን እቲ ስራሕ ከነበግሶ ኢና ንብል ዘለና ማለት እዩ። ዛጊት ክሳብ ሕጂ ክንደይ ዝኣክላ ተጠቀምቲ ኮይነን፣ ክንደይ ዝኣክል ገንዘብ ተዘርጊሑ ነይሩ? ኣብ ምምላስ እንታይ ይመስል? እወ፣ ሕጂ ዳርጋ እቲ ዘርጋሕናዮ ገንዘብ ስጋብ 50 ሚልዮን ገለ በጺሑ እዩ እቲ ገንዘብ። እቲ ብዝሒ ናይ ደቂ ኣንስትዮ እውን በብዞብኡ ይፈላለ እዩ። ክሳብ ዳርጋ ኣብ ነፍሲ ወከፍ ዞባ እውን 3000 ዝኣኽላ ኣለዋና ማለት እዩ። ሕጂ እቲ ዝበዝሐ ገንዘብና ተኣኪቡ እዩ ዘሎ። ኣብ ዞባ ደቡብ ስጋብ 2 ሚልዮን ዝኣክል ገንዘብ ዘይተመልሰ ኣለና። ኣብተን ካልኦት ዞባታት ግን ካብ ፍርቂ ሚልዮን ንታሕቲ ውሑድ ዝኾነ ገንዘባት እውን ኣለዋና ኣብ ገሊአን ተሪፉ ዘሎ ማለት እዩ። ሕራይ፣ ሃማደኤ ብመትከል ካብ ዝቃለሶም ምውጋድ ብረት ምንታት እዩ። ኣብዚ መዳይ እዚ እንታይ ይመስል? ሕጂ ብመሰረቱ ኤርትራዊት ጓል ኣንስተይቲ ኩሉ ግዜ ሳላ ዝተፈጥረ ዕድላትን ዘሎ ንጹር ኣረኣእያ ናይቲ መንግስትን ኣብ ሕቶ ምዕሩይነት፣ ኣብ ሕቶ ፍትሒ ከድናዮ ዘለና ጉዕዞ ቀሊል ኣይኮነን እዩ። ብዙሕ ነገር ተዓሚሙ፣ ብዙሕ ጽልዋታት እውን መጺኡ። ደቂ ኣንስትዮ እውን ብዙሕ ዕድላት ረኺበን ሎሚ ዳርጋ ብትምህርቲ ኩሉ ነገር በጺሐንኦ እየን። እዚ ክበሃል ከሎ ግን ኩለን ብሄራትና ብማዕረ ዶ ይስጉማ ኣሎ ተኢልና ሓላፍ ዘላፍ ኣለና ማለት እዩ። ዝበዝሐ እዋን ሕጂ ትምህርቲ መሰረታዊ ምዕባለ ናይ ሓንቲ ሕብረተሰብ እዩ። ብፍላይ ንኤርትራዊት ጓል ኣንስተይቲ ከኣኒ ካብ ተጸባይነት ክትገላገል እንተኾይና ምስ ዘለዋ ዕቑር ሃብትን ጸጋን ውሽጣዊ ብቕዓታ ትምህርቲ ተወሲኻትሉ ዝያዳ ኣድማዒት ስለ ትኸውን ካብ ትምህርቲ ምኹላፍ ንጓል ኣንስተይቲ እቲ ዝኸፍአ ሸነኹ እዩ። እዚ ክኹለፋ ከለዋ እቲ ቀንዲ ጸገም ትሕቲ ዕድመ መርዓ እዩ። እዚ ካብቲ ክውገድ ዝግብኦ እዩ። መሰል እዛ ቆልዓ እዚኣ ክግፈፍ የብሉን። መርዓን ደርዓን በቲ ሕጊ፣ በቲ ኣዋጅ ተኣዊድዎ ዘሎ ልዕሊ 18 ዓመት ክትምርዖ ጸገም የብላን። ኣብዚ እንተነፊዓ እውን ብውሕዱ ሃይ ስኩል ወዲኣ ኣብ ኮሌጅ እውን ትኣትወሉ ግዜያት ስለ ዝኾነ ኩሉ ክትበጽሖ ትኽእል እያ። ንመርዓ ዘህውኽ ምኽንያት የብላን። ተማሂራ እውን ክትምርዖ ትኽእል እያ። ተማሂራ እውን ሓዳር ክትገብር ትኽእል እያ። ናብራ ክትገብር ትኽእል እያ። ዝያዳ እኳ ዝበለጸን ዝሓየለን ናብራ ናይ ምግባር ብቕዓት ኣለዋ ማለት እዩ። ስለዚ እዚ ትሕቲ ዕድመ መርዓ መሰረቱ ካብቲ ንቃለሰሉ እዩ። ነዚ ክንቃለስ ተኾይና ከዓ ኣረኣያን ኣተሓሳስባን ሕብረተሰብ መሰረታዊ ለውጢ ከምጽእ፣ ዝጸንሐ ኣተሓሳስባታት እውን ብሓደ ረፍዲ ክትቅይሮ ስለ ዘይትኽእል እውን ቀጻሊ ጻዕርን ቀጻሊ ቃልስን ዝሓትት ጉዳይ ስለ ዝኾነ ኩላህና ዝምልከተና ኣካላት ተወሃሂድና እውን ናብዚ ብምድሃብ እውን ንሰርሓሉ ኢና ማለት እዩ። እዚ ዝግበር ሕጂ እታ ቆልዓ ክትምሃር ምእንቲ እዩ። መርዓ ድጸልእ የለ፣ ሓዳር ድጸልእ የለን። ክንወልድ ክንፈሪ ዘለና ህዝቢ ምዃንና ንኣምን ኢና። ግን እዚ ኣብ ሰዓቱ ኣብ ብቕዓቱ እዩ። እቲ ዝኸፍአ ሸነኹ ጥራሕ ብዓይኒ ትምህርቲ ዘይኮነ ኣብ ጥዕናኣ ከምጽኦ ዝኽእል ሳዕቤን እውን ቀሊል ኣይኮነን እዩ። ናይ ፊስቱላ ግዳይ ዝኾና ዘለዋ ደቂ ኣንስትዮ ውሑድ ቁጽሪ ኣይኮነን። እሰን ህይወተን ኩሉ ተዘሪጉ ንመንግስቲ ኣብ ዘይተደልየ ክሳራታት ከነእትዎም ቅኑዕ ኣይኮነን እዩ። ስለዚ ኣካላዊ ብቕዓታ ከይበሰለ ኣብቲ ድለ ደረጃ ጎልኣ እውን ከይማዕበለ ዝግበር መርዓ ካብ ጥቕሙ ጉድኣቱ ይበዝሕ ማለት እዩ። ስለዚ ብዓይኒ ጥዕናን ብዓይኒ መሰልን ክትሪኦ ከለኻ ካብቲ ክውገድ ዝግብኦ ሕብረተሰብ እውን ኩሉ ክነቕሓሉ ዝግባእ ጉዳይ ማለት እዩ። ኣብቲ ካልእ እዚ ናይ ክሽቦ እዩ። ክሽቦ ብዙሕ ሰጒምና ኢና። እቲ ቃልሲ ካብ ግዜ ቃልሲ ኣትሒዝካ ዝተጀመረ ስለ ዝኾነ ኣብዚ ሕጂ እዋን ስጋብ ኣብ ኣዋጅ ኣውፂእና እውን ፅቡቕ ምዕባለታት ኣሎ። ዳርጋ ነውሪ ምዃኑ ንዝበዝሐ ሕብረተሰብ ይርድኦ ኣሎ ሕጂ ትብል ኢኻ። እዚ ማለት ግን ከባቢና ዘሎ ፅልዋ ዘሎ ናይ ብሃይማኖት ኣመኽኒኻ ብእምነት ኣመኽኒኻ ዝግበር ፅውፅዋያት እውን ስለ ዘሎ እዚ ሕጂ ሓሓሊፉ ኣይረአን ማለት ኣይኮነን። ተሓቢእካ ዝግበር ክህሉ ግድነት እዩ፣ የጋጥም እዩ እውን። ግን እቲ መሰረቱ እቲ ሕጊ እኳ ኣብ ቦትኡ እንተሃለወ እቲ ንቕሓት ክብርኽ ስለ ዝግብኦ ሕጂ ንቕሓት ክብርኽ ኣለዎ። ኩሉ ዝምልከቶ ሰብ ኣብ ዘዘለናዮ ኣከባቢ ከዓኒ ያዕ ክንብል ስለ ዝግብኣና ድሕነት ደቅና ከነውሕስ ስለ ዘለና እዚ ናይ ክሽፎ ጽቡቕ ከይዱ ኣሎ፣ ግን ከኣ ክንዛነ ስለ ዘይብልና ከኣ ክንሰርሓሉ የድሊ ማለት እዩ። ሕራይ ሃማደኤ ማሕበራዊ ቁጠባዊ ደቂ ኣንስትዮ ንምቅራብ ክንደይ መሰልጠኒ ማእከል እዩ ዘለዎ? መሰልጠኒ ማእከላት ሃማደኤ ካብቲ ኣቐዲሙ ዝሓንጸጾ ፕሮጀክትታት እዩ። ውዳቤና ሰፊሕ እዩ፣ ኣብ ውሽጢ ሃገርን ኣብ ዲያስፖራን እዩ። ሕጂ እቲ ኣብ ዲያስፖራ ዘሎ ውዳበታትና ዘድምዕ ዝጭበጥ ስራሕ ክሰርሕ ምእንቲ ኣብ ዲያስፖራ ዘለዋ ደቂ ኣንስትዮ ተወዲበን ከም ፕሮጀክት መሰልጠኒ ማእከላት ክሃንጻ ኣብ ሓደ ምርድዳእ ተበጺሑ ማለት እዩ። እዚ ምርድዳእ ምስ ተገብረ ናይ ብሓቂ ብልቢ እውን ተቐቢለንኦ እተን ኣብ ዲያስፖራ ዘለዋ። ኣብ ውሽጢ ሃገር ንዘለና ሕጽረታት ናይ መሰልጠኒ ማእከላት ከኣ እንተ ደኣ ተፈቲሑ ብዙሓት ደቂ ኣንስትዮ ክረብሓ ይኽእላ እየን። ሰኣን መሰልጠኒ ማእከል ዝበኩር ስራሕ ስለ ዘይብልና ተመቓቒለንኦ ኣብ ዲያስፖራ ዘለዋ ደቂ ኣንስትዮ ማለት እዩ። ስለዚ ነፍሲ ወከፍ ድሕሪ ርኢናዮ ሕጂ ኣሜሪካ ኣብ ሰንዓፈ ሰሪሐን፣ ስዊድን ኣብ ዓዲ ቀይሕ ሰሪሐን፣ ስዑድያ ኣብ ዒላ በርዒድ ሰሪሐን፣ ጢልያን ኣብ ከረን ሰሪሐን፣ ጀርመን ኣብ ባረንቱ ሰሪሐን፣ ስዊስ ኣብ ተሰነይ ሰሪሐን፣ ሆላንድ መጸበዪ ነፍሰ ጾራት ኣብ ጢዖ ሰሪሐን፣ ኣሜሪካ እንደገና ፕሮጀክት ሒዘን ኣለዋ ኣብ ባጽዕ ክስራሕ፣ ኩዌት ዘለዋ ኣዴታት እውን ኣብ ዓሰብ ክሰርሓ መደብ ሒዘን ኣለዋ። ካናዳ ኣብ ዓዲ ዃላ መደብ ሒዘን ኣለዋ። በዓል ኖርወይ ኣብ በዓል ሃይኮታ ሰሪሐን ኣለዋ። ገና እውን ክቕጽል ስለ ዘለዎ ምስቲ ህንጻ ደው ምባሉ እምበር እቲ ስራሕ እውን ይቕጽልኦ ኣለዋ ማለት እዩ። ስለዚ ኣብ ዝተፈላለየ ቦታታት ናይዚ ዞባ እዚ እዘን መሰልጠኒ ማእከላት እዚኣተን ተሃኒጸን ኣለዋ፣ ገሊአን ከኣ ኣብ መስርሕ ኣለዋ ማለት እዩ። እዚ ቀሊል ኣይኮነን። ኣብቲ መሰልጠኒ ማእከልና እውን ጥራይ ሃኒጸንኦ ስቅ ክብላ ዘይኮና ከዕጥቆኦ እውን ስለ ዘለወን ቀጻሊ እቲ ስራሕ ጥብ ዝበለት ገንዘብ ናብዚ ወፍሪ እንዳገበራ ዕጥቂ እውን ክዓጥቅ ከም ዘለዎ እንዳተገብረ ይስራሕ ኣሎ ማለት እዩ። ቀሊል እውን ኣይኮነን። ዓዲ እንግሊዝ ሕጂ ንመንደፈራ ጽቡቅ ጌራ ክስታይ ጌራቶ ኣሎ። ጽቡቅ ህንጻ ተሰሪሑ ኣሎ። ናይ ኩለን ዲዛይን እውን ጽቡቅ ዘበናዊ ስታንዳርድ ዝሓለወ ህንጻታት እዩ ኮይኑ ዝስራሕ ዘሎ ማለት እዩ። ስለዚ ኩለን ሃገራት በብዓቕመን መደባት ሒዘን ኣለዋ። ሕጂ እውን እዚ ኩነታትና ኣብ ዝሓሸ እንድሕር በጺሑ እውን ምስቲ ናይ ልምዓት መደባትና ብምትእስሳር እተን ተሪፈን ዘለዋ ሃገራት እውን ክሕዛ ስለ ዝኾና ጸገም ኣይኮነን፣ ከኣ ክቕጸል መደብ ኣለዎ ማለት እዩ። ጽቡቕ ሓበሬታ ክትህብና ዘለኹም ክብርቲ ፕረዚደንት። ምናልባት ኣብ ክብሪ ኣቢልና እኳ ኣብ ናይ ልምዓት ቦታ ብፍላይ ኣብ ላዕሊ ጠቂስና ነርኪ፣ ኣብ መላእ ሃገር ክንደይ ዝኣክል ሄክታር እዮም ተዓሚሙ ዘሎ እንታይ ይመስል? ሕጂ ኣብ ናይ ልምዓት መደባትና ብክልተ ክሳይ ንገብሮ። ሓደ እቲ ብዓቕሚ ደቂ ኣንስትዮ ኣብቲ ልምዓት ተዋፊረን ዘልምዖ እዩ። ሓደ ከኣ ጀፍ ዝብል ፕሮጀክት ስለ ዘለና ብኡ ዝተኻየደ ናይ ልምዓት መደባትን ናይ ምዝላይ፣ ከትሪ ናይ ምስራሕ፣ ኮምፖስት ናይ ምስራሕ እዚታት እውን ዘጠቓለለ እዩ። ሕጂ እቲ ናይ ብጀፍ ዝካየድ ፕሮጀክት ስለ ዝኾነ ብዙሕ እዩ። ክሳብ ናይ ሶላር መብራህትን ካልእን ካልእን ዘጠቓልል ዕዮታት ተሰሪሕዎ እዩ። ምስቲ ዓድታት እውን እቲ ምትእስሳሩ። ብፍላይ ግን ከም መደብ ሒዝና ንሕና ከም ናትና ኤርያ ኢልና ዝወሰድናዮ ኣብ ዞባ ማእከል ኣብ ሰረጀቓ ኣሎ። ክሳብ 30,000 ዝኸውን ኣግራብ ተተኺሉ ኣሎ። ኣብ ጋላ ነፍሒ እዚ ተተኺሉ ዘሎ ገረብ ኣብቲ ልዕሊ ናይ ማይ ነፍሒ ዳርጋ እሱ እውን ስጋብ 30,000 ዝበጽሕ ኣግራብ ተተኺሉ ጽቡቕ በቒሉ ድሮ እውን ንህቢ ክጥቀማሉ ፈቲነን እየን። እቲ ኣብዚ ዝሓለፈ ጻዕሪ ናይተን ኣብቲ ከባቢ ዘለዋ ደቂ ኣንስትዮ እቲ መሬት ተሪር ስለ ዝነበረ ክኹዕትኦ ከለዋ ዘእዳወን ደም ቲፍቲፍ ይብል ስለ ዝነበረ ገዛ ከይደን ቅጫ ክስንክታ ይኽእላ ኣይነበራን። ነዚ ተጻዊረን እየን ተኺለንኦ። ናይ ብሓቂ ከኣ ግርማ ዝህብ ኮይኑ ኣሎ ማለት እዩ። ኣብ ዞባ ደቡብ ኣብ ከባቢ ድባርባ ዘሎ ዓቢ ታባ ተመሳሳሊ እሱ እውን ስጋብ 27,000 ዝኸውን ኣግራብ ተተኺልዎ ኣሎ። ኣብቲ ገሊኡ እውን ዝተቖረጸ ገለ ጸኒሑ ዝሓለፈ ዓመት እውን ዳግማይ ክትከል ከም ዘለዎ ተገይሩ እውን ወፈራ ተገይሩሉ ማለት እዩ። ኣብ ዞባ ዓንሰባ ኣቐዲሙ ዝጀመረ ፕሮጀክት ነይሩ። ንሱ እውን ዓበይቲ ኣግራብ ኮይኑ ስጋብ 25 ድዩ 30 ዝበጽሕ ተመሳሳሊ ኣግራብ እውን ተተኺሉ፣ ደቂ ኣንስትዮ ሕጂ ናብኡ እውን ናይ ንህቢ መደባት ክገብራ እዩ እቲ መደብ ተዋሂቡ ዘሎ ማለት እዩ። ኣብ ጋሽ ኣብ በዓል ማይ ቆቋሕ ተመሳሳሊ ከምኡ ዓይነት ናይ ምግራብ መደባት ተገይሩ ማለት እዩ። ስለዚ ብሓፈሽኡ ናትና ንሕና ብሓባር ኮይንና ዝገበርናዮ፣ እቲ ተኸሊሉ እቲ መሬት እውን ዝተዋሂብና ከነልምዖ መደብ ዝወሰድናሉ ኣብ ጽቡቕ ደረጃ ኣሎ። እናሻዕ እውን ዓመት ዓመት ዳህሳስ እንዳተገብረ እውን እቲ ዝተቖረጸ ኹን ዝተበላሸወ ኹን እውን ንትክኦ ኢና። ኣብዚ ዘሕዝነካ ነገር እንድሕር ሃልዩ ጸልማት ተጎልቢብካ ነቶም ኣግራብ ናይ ምቑራጽ ይረኣዩ። ብጣዕሚ እዩ ደሕዝነካ። ተቖሪጹ እቲ ገረብ ኣብኡ ክጸንሓካ ከሎ ከምዚ ውላድካ ተቖረጸካ ኮይኑ እዩ ዝስምዓካ። ብጣዕሚ እዩ ደሕመካ ማለት እዩ። ከምዚ ጸላም ተጎልቢብካ ኣሎ። ኣብዚ ናይ ሰረጀቓ ሕጂ ከምኡ የጋጥም እዩ። እቲ ዝሓሸ ዘሎ ኣብዚ ከባቢና ናይ ጋላ ነፍሒ ዘሎ ደሓን ብዙሕ ከምኡ ኣይረኣናሉን ኣለና። ጽቡቕ እውን ይኸይድ ኣሎ። ምናልባት ሓለዋ ትርር ኢሉ ክኸውን ይኽእል እዩ። ኣብዚ ሕጂ ጥራይ ምግራብ ዘይኮነ ፍልሖ ቀንዲ መብረስቲ ናይቲ ክሳይ እዩ፣ ናይቲ ኣግራብ እዩ። ሕጂ እቶም ጒላታት ናይ ፍልሖ ብጣዕሚ ብጣዕሚ ሃሰይቲ ስለ ዝኾኑ ነዚ እውን ክሳብ 300,000 ዝኸውን ባጀት ኣውፂእና። እታ ኣብ ታሕቲ ዘላ እታ ንግስቲ ድያ ዋላ ገለ ዝብሉ ኣሎ፣ ክኢላታት እዮም እቶም ደብልዋ። ተፋሒሩ ወፂኡ እውን እቲ ኣግራብ ጥዕና ክህልዎ ከም ዘለዎ እውን ንገብር ኢና ማለት። ስለዚ ጥራይ ምትካል ዘይኮነ ክንክን ስለ ዘድሊ እውን ናብቲ ክንክን ኣድሂብና እውን ንሰርሕ ኢና ማለት እዩ። ኣብ መላእ ሃገር ካብ ዝርከባ ማሕበር ሓረስቶት ደቂ ኣንስትዮ ኣለዋ። ሃማደኤ ሒዝዎ ዘሎ ፕሮጀክት እንታይ ይመስል? ምናልባት ጠቒስክና ነይርክኒ፣ ግን ሕጽር ኣቢልኪ ብዛዕባ እተን በጺሐን ዘሎ ደረጃ ንኩነታተን እንታይ? እወ፣ ሕጂ እዚአን ኣብ መላእ ሃገር ዘለዋ ዳርጋ እዚ ናይ ሕርሻ ክሳይ ዝገብራ ዘለዋ ደቂ ኣንስትዮ ብቐንዱ እቲ መሬት ሕቶ ኩሉ ግዜ እቲ ጽበት መሬት ኣሎ፣ ካልእ ኣሎ፣ ሽግራት የለን ማለት ኣይኮነን። ግን እቲ ዘሎ ቁጽሪ ክትሪኦ ከለኻ ማዕረ እቲ ክኾኖ ዝግባእ እሞ ናብ ዘበናውነት ዝኸደ ድዩ እንተኢልካኒ ግዜ ዝሓትት እዩ። ነቲ ንዕለቱ ነቲ ንግዜኡ የናብረን ኣሎ፣ ሓሪሰን የእትዋ ኣለዋ። ካብዚ ንላዕሊ ግን ብዝሓየለ ዘበናዊ ሕርሻ ተጠቒመን ኣፍራይነተን ደዓቢ እትዋተን ክብ ዝብለሉ ባይታ ምጥጣሕ የድሊ እዩ። ልዕሊ ዝኾነ ሕጂ ብዙሓት መንእሰያት ደቂ ኣንስትዮ እውን ኣብ ሓልሓለ ተመሪቐን ናይ ሕርሻ ሰልጢነን ዝወፃ ብዙሓት ኣለዋና እየን። ኣብዚአን ሕጂ ትፅቢት ንገብሮ ምስዚ ሰፊሕ ክለምዕ ዝኽእል ቦታታት ዘለና ኣብ ኤርትራ ጥራይ ኣብ ጸቢብ ከባቢታት፣ ኣብ ከባቢ፣ ኣብ ከበሳታት፣ ኣብቲ ደደለናዮ ዘይኮንና ክንጥምት ዘለና፣ ኣብቲ ዝሰፍሐ ናይ ልምዓት ቦታታትና፣ ምስዚ ተኸዚኑ ዘሎ፣ ተዓቂብልና ዘሎ ናይ ዲጋታት ማይ ኣብ ግምት የእቲኻ፣ ሓያላት ኣውፈርቲ ዝኾና፣ ኣብ ሕርሻ ዝነጥፋ መንእሰያት ናይ ምዕባይን ናይ ምትብባዕን ራእይ ኣንቢርና ኢና ንኸይድ ዘለና። ስለዚ እቲ ስጋዕ ሕጂ ዝግበር ዘሎ፣ ነቲ ዘሎ ኩነታት ክንሰግር፣ ካብ ተጸባይነት ንምግልጋል ደቀን ንኽኣልያ ዓቕመን ይገብራ ኣለዋ። እዚ ዓቕሚ እዚ ግን ኣዕጋቢ ኣይኮነን። ራእይና ከምዚ ዝብለካ ዘሎ ዘበናውነት ዘለዎ ሞያ ዝተዓጠቖ ዝተማህራ ናይ ብሓቂ ከኣ ብወኒ ነቲ ሞየአን ኣብ ግምት ኣእትየን ዓበይቲ ኣውፈርቲ ኮይነን ሰፊሕ ቦታታት ከልምዓ ዝያዳ ደገፍ ተገይርለን እውን በቲ ዝድለ ዓበይቲ ሓረስቶት ክኾና ነብል። ገለ ገለ ይመጻ ኣለዋ፣ ይረኣያ ኣለዋ፣ ዘፍርያ ኣለዋ። ጋሽ ባርካ ከድካ ምፍራይሲ በረኻ ይምልከተካን ማለት ኣይኮነን። በረኻ በረኻና እዩ፣ ናትና እዩ። ኣብ በረኻ ከኣ ኩላህና ሎሚ ተመክሮ ደይብልና የለና። ጥራይ ኣብ ጸቢብ ከባቢ ርኢኻ ዕግሽግሽ ኣብ ከተማ ደይኮነ፣ ኣብቲ ናይ ልምዓት ቦታታት እውን ቆላሕታ ጌርና ደቂ ኣንስትዮ እውን እዚ ናይ ወፍሪ ዓቕሚ እዚ ክህሉ ከም ዝኽእል፣ ገንዘብ ብዝኾነ ክመጽእ ይኽእል እዩ፣ ድሌትን ተበግሶን እንድሕር ኣልዩ ኣብዚ ርእየን ክብገሳ እዩ እቲ ጻዕርና። ጽባሕ እውን ኣብ ሓጺር ግዜ ኣብቲ ንቡር ህይወትና ስለ ንምለስ፣ ሃገር ናይ ምልማዕ ሕቶ ዓበይቲ ሓረስቶት ኮይነን ኣልማዕቲ ክኾና፣ ኣፍረይቲ ጸባ ከብቲ ድየን ካልእ ክኾና ትጽቢት ንገብረለን። እቲ ዘሎ ውሑድ ቁጽሪ ከዕብይኦ ትጽቢት ጌርና ንሰርሓሉ ዘለና። እቲ ስጋዕ ሕጂ ዘሎ ግን ነቲ ዘሎ ሃዋሁ ከሰጋግር ክኢሉ፣ ናይ ብሓቂ ከኣ ሕብረተሰብ ስድራ ቤት ምስ ኩሉ ዘለና ናይ ሳንክሽን በሎ ናይ ቁጠባ ጸገም በሎ ነቲ ስድራ ቤት ኣረጋጊኤን ዘለዋ ደቂ ኣንስትዮ እየን ብኹሉ መዳይ። ሕራይ፣ ሃማደኤ መሰል ደቂ ኣንስትዮ ዝግህስ ሕቶ ጾታዊ ማዕርነት ንምርግጋጽ ኣብ ሕብረተሰብ ገይሮም ዝብሉ ምርኩስ ብምግባር ካብ ዝተዓወተሉ መደባት ንሕሰብ መደብ ሓደ ናይ ብሓቂ ኣብዚ ሃገር እዚ ንሕቶ ደቂ ኣንስትዮ ጎስዩ ዝሓልፍ መምርሒ የለ፣ ፖሊሲ የለ፣ ዝኾነ ቅዋምን የለን። ሕቶ ደቂ ኣንስትዮ ብቐዳምነት ዝስራዕ ኣካል ማሕበራዊ ፍትሒ እዩ። ሓንቲ ሃገር እንድሕር ደኣ ንሕቶ ደቂ ኣንስትዮ ዘይመሊሳቶ ፍትሒ ኣሎ ክትብል ኣጸጋሚ እዩ ማለት እዩ። ስለዚ ንተቓለስናሉ ዕላማ ማሕበራዊ ፍትሒ ንምንጋስ ስለ ዝኾነ፣ ሕቶ ደቂ ኣንስትዮ እውን ኣካል ማሕበራዊ ፍትሒ ስለ ዝኾነ፣ ከነረጋግጾ ዝግብኣና ስለ ዝኾነ፣ እቲ ግንባር ቆላሕታ ሂቡ ዝሰርሓሉ ስለ ዝኾነ፣ ንልምነሉ ወይ እዚኣ ግበርለይ ዝበሃል ሽግር የብልናን ንሕና። እቲ ሕቶ ዝመጽእ ግን ነቲ ዘሎ ዕድላት ኣብ ኣጠቓቕማ እንታይ እመስል? ሰባት ስለ ነተግብር፣ ሰባት ስለ ንውስን፣ ናይ ኣተሓሳስባናን ኣረኣእያናን ሕቶ ነቲ ተዋሂቡ ዘሎ ዕድላት ብግቡእ ድምልሽ ኣካይዳ ንኸይድ ኣለና ዶ ኣይንኸይድን፣ ኣብዚ ፍልልያት ክህልወና ይኽእል እዩ ማለት እዩ። ሕዚ እቲ ቃልሲ ኣብቲ ተነዲፉ ዘሎ ሕጊ ወይ ስርዓት ዝጎደለና ኣሎ ዘይኮነ፣ ኣብ ኣተገባብራ፣ ኣተሓሳስባን ኣረኣእያን ናይ ሰባት ዝምርኮስ ጸገማት ግን ሓደ ሓሓሊፉ የጋጥም እዩ ማለት እዩ። ስለዚ ሕቶ መሬት ተመጺና፣ መሬት ማዕረ ተጠቃምነት መሰል ከም ዘለና ኣብ ኩሉ እቲ መንግስቲ ዘረጋገጾ ሓቂ እዩ። ኣብ ሕቶ ሓዳር እንድሕር መጺና፣ ማዕረ ተጠቃምነትን ማዕረ መሰልን በዓል ቤትን በዓልቲ ቤትን ዘሎ እዩ። ተመላሊኦም ክኸዱ ከም ዘለዎም ከኣ ኣብ ሕግና ሰፊሩ እዩ። ላዕላይ ታሕታይ ዝበሃል ነገር የለን እዩ። ንማዕረ ደሞዝ፣ ማዕረ ስራሕ፣ ተባዕታይ ይብል ኣንስታይ ይብል፣ እዚ ኣብተን ንሕና ማዕቢልና ዝብላ ሃገራት እውን እንተርኢናዮ ገና ዘይተመዓራረየ ዘሎ ሕቶ እዩ እዚ ሕቶ እዚ። ስለዚ ኣብዚ ሃገር እዚ ግን እዚ ከም ዝኣመሰለ ሕቶታት ኣሎ። ሕጊ ንኹሉ ሰብ ማዕረ እዩ ኣብዚ ሃገር እዚ። ጓል ኣንስተይቲ ስለ ዝኾነት ዝብድል ሕጊ ኣብዚ ሃገር እዚ የብልናን ማለት እዩ። ሕጂ ኣብቲ ሓዳር እንድሕር መጺኻ ሰባት ስለ ዝሽምግሉ፣ ሰባት ስለ ዘተዓርቑ፣ ሰባት ስለ ዝፍንጥሑ፣ ኣብዚ ኣብ ኣረኣእያ ናይ ሰባት ይምርኮስ። ነታ ጓል ኣንስተይቲ ዝግብኣ መሰል ትረክብ ኣላ ዶ ተኢልና፣ ኣብ ገሊኡ ክበኽያ ትርእየን ኢኻ። እቲ ዝዓበየ ጸገምና ከማን ንሱ ይኸውን ማለት እዩ። ሕጂ ክትፈርድ እንከለኻ እውን እቲ ዓንቀጽ እኳ ቦትኡ እንተሃለወ፣ ተዛምዶ ብዙሕ ነገራት ኣሎ እዩ። ናይ ምዝማድ ዓቕሚ፣ ኣዛሚድካ እቲ ዝወሃብ ውሳኔታት፣ ኣብዚ ሕጂ ብዙሓት ደቂ ኣንስትዮ ይጉህያ፣ ይበኽያ ትርእየን ኢኻ። እቲ ጽቡቑ ግን ምስ ዝምልከቶ ኣካል ምርድዳእ እንዳተገብረ ከኣ ምምሕያሽ ትርእየሉ ኢኻ ማለት። ሕጂ ሕጊ ዘይኮነ ዝብድለካ ዘሎ፣ ብሕጽረት ተመኩሮኻ፣ ብሕጽረት ዓቕምኻ፣ ብሕጽረት ናይ መርትዖታት ናይ ምቕራብ ጸገምካ፣ ኣፍልጦኻ ዘይምዕባይ ዝፍጠር ሃስያታት ኣብዚ ሕጂ ይረኣየካ እዩ። ሕጂ ኩሉ ግዜ ተዛማድነት ክህሉ፣ ኩሉ ግዜ ከምቲ ንሰምዖ ኣብቲ ሕጊ እውን ናይ ምምሕያሽ ጉዳያት ተባሂሉ እውን ገበን ዝፈጸመ ሰብ ከይተረፈ በዚ ዶ በዚ ዓንቀጽ ኢልካ እውን ተመሓየሸሉ ብዙሕ ነገር ስለ ዘሎ፣ ኣብቲ ወጽዓታት ናይ ደቂ ኣንስትዮ እታ ትውጻዕ ዘላሲ ናትካ ምዃና፣ ኣካልካ ምዃና ፈሊጥካ ክልቲኡ ሚዛናዊ ዝኾነ በደላት ከይህሉ ናይ ኣረኣእያ ኣብዚ ሕጂ ቁሩብ የድሊ እዩ። ኣብዚ ከኣ እየን ዝበዝሓ ደብላ። ዋላ እዘን ኣብ ደገ ዘለዋ ብጾትና ሓዳር ምስ ገበራ ዝበዝሐ ጓል ኣንስተይቲ ትኣምን እያ። ንሓዳራ ኣይትጠራጠርን እያ። ምጥርጣር ዘይምህላው ሕጂ ጽባሕ ክመጸኒዩ ካብ ዘይምባል ዝውሰድ ስጉምትታት ተመሊሱ ድሃስየና ኣሎ። ንኣብነት ኣብዚ ኮይነ ገዛ ክሰርሕ እየ ይበሃል። ኤንድ ኦር ተባሂሉ ኣብ ባንኪ ሕሳባት ይኽፈል። ኤንድ ኦር ስለ ዝኾነ እስኻ ትኣምኖ፣ እስኻ ኣሚንካ ዝገበርካዮ ክፍኣት ተዓጢቕካ ነቲ ገንዘብ እቲ ኦር ተጠቒምካ ወሲድካ ንጽባሒቱ ፍትሕ ምሕታት የጋጥመን እዩ። ብዙሓት ክበኽያ ክትርእየን ከለኻ ሕጂ ናይ ብሓቂ የጉህየካ እዩ። ንመን እዩ ድብድል ዘሎ እዚ ሰብ እዚ? ንመን ከምኡ ገብር ኣሎ? ጽባሕ ንጓሉ ከምኡ ክገብርዋ ከለዉ ጽቡቕ፣ ንሓፍቱ ከምኡ ክገብርዋ ከለዉ ጽቡቕ። ገንዘብ ከርስሓት እንድዩ፣ እንታይ ይኾነካ? እንታይ ይጠቕመካ? ህልኽ ኢልካስ ኣብ ዘይተደልየ ነገር ክትገብር ባህልና እውን ኣይኮነን እዩ። ሕጂ ኣብዚ ግዜ እዚ ዝረአ ስስዐ፣ ዓመጽ ዘለዎ ኣካይዳ ነቲ ግርህነት፣ ነቲ የዋህነት፣ ነቲ እምነት ምርኩስ ጌርካ ተበሊጽካ ዝፍጠር ጸገማት እዚኦም ክእለዩ ዝግባእ እዩ። እዚ ማለት ግን ብወገን ደቂ ኣንስትዮ እውን ጉድለታት የለን ማለት ኣይኮነን። ንቕሓተን ከበርኻ ኣለወን። እቲ ምትእምማን ኣብ ቦትኡ እንዳሃለወ ከሎ እቲ ኣፍልጦኻ ክብ ኣቢልካ ከኣ እንተታት ምቕማጥ እውን እቲ ዝበለጸ ስለ ዝኾነ ኣብዚ እውን ኣይፈለጥኩን ኣይተረዳእኩን ዝብል ሕጊ እውን እቕረ ስለ ዘይብል ኣይፈለጠትን ኢሉ ዝውሰድ እውን ክሳይ ስለ ዘየለ ሕጂ እቲ ቀጻሊ ዝወሃብ ኣስተምህሮ፣ እቲ ቀጻሊ ዝወሃብ ሓበሬታ ተገዲስና ክንሰምዖ፣ ንዓኻ እንተደይኮነ ናይ ካልኦት ተመክሮ እውን ጽባሕ ንዓኻ ከጋጥመካ ከም ዝኽእል ወይ ኣብ ውላድካ። ውላድካ ከጋጥም ይኽእል ወይ ሓፍትኻ ከጋጥም ይኽእል እውን ፈሊጥካ ነዚ ንቕሓትካ ኣበሪኽካ እቲ እምነት ኣብ ቦትኡ እንዳሃለወ ናይ ሓዳር እቲ ናይ ምጥርጣርን ከይመጽእ ኢልካ እቲ ሕጃ ምሓዝን ከኣ ቁሩብ ቆላሕታ ዘድልዮ ጉዳያት እዩ። ብሓፈሽኡ ግን ኩላትና ደቂ ተባዕትዮ ይኹን ደቂ ኣንስትዮ ሓዳር እንድሕር ተመስሪቱ ኣብ ዓመጽ፣ ኣብ ምድንጋር፣ ኣብ ምትላል፣ ኣብ ምክሕሓድ ክትኣቱ ጽቡቕ ኣይኮነን። ወሊድካ ተዋሊድካ ኣበይ ኢኸ ከብጽሓካ? እዞም ከምዚኦም ዓይነት ተግባራት ክትሪኦም ከለኻ እውን ጥዕና ድህቡ ስለ ዘይኮኑ እቶም ሰባት ዕድሚኦም ሓጽር ኢኻ ትርኢ። ብክልቲኡ ሸነኽ ዕድሚኡ ክሓጽር ኢኻ ትሪኦ። ምክንያቱ ብውሽጢ ኣየቕስነካን እዩ ንዓኻ እውን። ሕጂ ዘየቕስነካ ስራሕሲ ገንዘብ መሊቑ ከማ ስለ ዝጠፍእ ኣነ ኣብዚ እቲ ልቦና ክዓቢ ይብል። ምክንያቱ ብዙሓት ደቂ ኣንስትዮ ኣብዚ ዋላ እቲ ድጸዓራሉ፣ እቲ ድሰርሓሉ፣ ንሓዳረይ ኢለን ዘበልኦ ጥልመትን ክሕደትን የጋጥመን። ዋላ እታ በብቑሩብ ዝኣከበታሲ ንኣብነት ገዛ ንሰርሕ ኣለና እንተ ተባሂሉስ ወርቃ ሸይጣ እቲ ገዛ ከም ዝስራሕ ትገብር። ጽባሕ ግን ኣይምልከተክን እዩ፣ እዚ ናይ ኣቦይ እዩ፣ እስኺ ድገበርክሉ ነገር የለን ተባሂሉ፣ እቲ ሕጊ ከኣ በቲ ዝእዝዞ መሰረት መርትዖ እውን የብላን። ወርቃ ሸይጣ ናብኡ ክትገብር ከላ ወይ ኣሕዋታ ድሰደዱላ ኣብኡ ከተእቱ ከላ እውን ዝኾነ መርትዖ የብላን። ንገዛይ ንናብራይ ኢላ ስለ እትሓስብ ዝኾነ ክስታይ ስለ ዘየለ ብዙሓት ኣብዚ ኣብ መጨረሻ ክበኽያ ክትርኢ ከለኻ ብጣዕሚ የሰክፍ እዩ። ስለዚ ኣብዚኦም ኣብ ትግባረ እዩ እቲ ጸገም እምበር ሕግታትና መምርሒታትና ቀለልቲ ኣይኮኑን። ካልእ ብዓብይኡ ማዕረ ስራሕ ንክልቲኡ ጾታ፣ ጾታ ዘይፈሊ ክንሱ ኣብ ገለ ናይ ጋዜጣ ዋላ ኣብቲ ሕጋዊ ጋዜጣና ከይተረፈ ኣብ ገሊኡ ናይ ደላይ ስራሕ ዝብል ክወጽእ ከሎ ጾታ ጠቀስ ደቂ ተባዕትዮ ደቂ ኣንስትዮ፣ ጸሓፍቲ እንተኾይነን ደቂ ኣንስትዮ፣ ኢንጂነር እንተኾይኑ ተባዕታይ፣ መን ፍቓድ ሂብካ ከምዚ ክትገብር? እሞ ኣብቲ ናትና ሕጋዊ መንግስታዊ ጋዜጣ ከምዚ ተጻሒፉ ክወጽእ ከሎ ንባዕሎም እቶም ኤዲት ዝገብሩ እቶም ዝጽሕፉ ሰባት እውን ክስምዖም ክኽእል ኣለዎ። ክስምዖም ክኽእል ኣለዎ። ናይ ጾታ ዝፈሊ ስራሕ ኣብ ኤርትራ ስጋዕ ሕጂ የለን። ኣብታ ምውላድ ጥራይ እያ እታ ኣደ ቆልዓ ተምጽእ እምበር፣ ኣብቲ ካልእ እንድሕር ርኢናሲ፣ እዚኣ ትጎድለካ እያ፣ እዚኣ ትጎድላ እያ ዝበሃል ነገር የብልናን። እጃምና ንገብር ኢና። ስለዚ ጾታ ጠቀስ ናይ ስራሕ ዕድላት ምባል ጠፊኡ ነይሩ። ሕጂ ኸኣ በጨቕ በጨቕ ዝብል ሓንሳብ የጋጥመና እዩ። ብዙሕ ግዜ እውን ንቋየቕ ኢና። ግን እዚ ንቕሓት ክህልዎ ዘሎ እዩ። እንታይ ማለት እዩ እዚ? እንታይ ማለት እዩ እዚ? ክህሉ ዘይግብኦ እዩ። ክጥቀስ እውን ዘይብሉ ነውሪ ጌርና ክንወስዶ ኣለና። ስለዚ እቶም ዝተዋህቡና ዕድላት ብግቡእ ሕብረተሰብ ይኹን ዝኾነ ሓላፊ ይኹን እቲ ተጠቃማይ ሰብ ይኹን ብግቡእ ክጥቀመሉ ኣብ መዓላ ከውዕል ጥራሕ እዩ ዘለዎ እምበር ናይ ሕግታትና መምርሒታትና ዝኾነ ጸገም የብልናን። ሕራይ ሰፊሕን ጽቡቕን መረዳእታ ሂብክና ዘለኺ። ኣብ መወዳእታ ተምሃሮ መልእኽቲ ዘለኩም ዘይተወሰነ እንታይ? ኣነ እንታይ እየ ዝብል ኣብቲ መጨረሽታ፣ ሕጂ እዚ ዘለናዮ መድረኽ ናይ ብሓቂ ጸላእትና ብደዎም ሓዊ እንዳተለብለቡ ርኢና። ናይ ብሓቂ እቲ ቅንዕና ቃልሲ ህዝቢ ኤርትራ፣ ዝተኸፍለ መስዋእቲ ህዝቢ ኤርትራ ብፍላይ መንእሰያታ ኣርእዩና እዩ። ብርግጽ ትፈትዎ ሂብካ ኢኻ ለውጢ ተብል። ብዙሓት ክንከፍል ግድነት እዩ። ንንደልዮ ነገር ከኣ ዋጋ ክንከፍለሉ ግድነት ስለ ዝኾነ፣ እዚ ከም ባህሊ እውን ዝተቐበልናዮ እዩ ማለት እዩ። ሕጂ ድሕሪ እዚ ኸ ናበይ? ሕጂ ኩሉ ግዜ እዛ ሃገር እዚኣ ቅድም ናጽነት ንምምጻእ ዘካየድናዮ ቃልሲ ተሳታፍነት ደቂ ኣንስትዮ ዝነበረና ምምጻእ ናጽነት ቀሊል ኣይኮነን። ክሳብ ሕጂ ኣሕፊርና ዘሎ፣ እግሪ ትኪልና ዘሎ፣ እቲ ንደልዮ ክኸውን ዝበቅዐ ሳላ ዝኸፈልናዮ መስዋእትን ዝተሳተፍናዮ ተሳትፎን እዩ። ድሕሪኡ ልኡላውነት ሃገር ንምሕላው እውን ዝተኸፍለ ዋጋ ቀሊል ኣይኮነን። እዚ ልኡላውነትና ከነውሕስ ምኽኣልና፣ እዚ ዝሓለፈ ጽንኩር ግዜ እውን ተራ ደቂ ኣንስትዮ ውሑድ ኣይነበረን። ጠምዩ ቆልዓ ደገ ድወጸ የብልናን፣ ዓሪቑ ቆልዓ ደገ ድወጸ የብልናን። ከከም ዓቕምናን ከከም ኩነታትናን ደቂ ኣንስትዮ ሓላፍነት ወሲደን ስድራ ቤተን ጠዊረን እየን። ነቲ መንግስቲ ከኣ ዓቢ ድርዒ እዩ እዚ። ኩለን ኣዴታት ነዚ ናይ ብሓቂ ተሪረን ስለ ዝሓዝኦ መንግስቲ ኣብ ሽግር ክኣቱ ኣይረኣናዮን። ስርሑ ጥራሕ እዩ ክሰርሕ ጸኒሑ፣ ድዕንቅፎ ኣየጋጠመን ማለት እዩ። እተን ደቂ ኣንስትዮ እውን እቲ ድፈጠረለን ዕድል መንግስቲ ተጠቒመን እውን ኣብ ዝተፈላለየ ናይ ሕርሻ ቦታታት ከምዚ ናይ በዓል ሓለ ሓለን ካልእን ዝሰርሕኦ ዘለዋ እውን ስራሕ ምፍጣሩን ጽቡቕ ተቐቢለን ደቀን ክኣልያ ከኣ በቒዐን ስራሕ ኣይፈንፈናን። ጸሓይ ንፋስ እንዳተሃሪመን ከኣ ደቀን ክናብያ ኣመስጊነን ከኣ ይሰርሓ ኣለዋ ማለት እዩ። ነታ ልኡላዊት ሃገር ንምዕቃባ ናይ ቁጠባ ደሎ ጸገም እውን ብጸገም ከይተሰከፍና ክንስዕሮ ምእንቲ ሳላ ጻዕሪ ዘካየድና ናብዚኣ በጺሕና። ጸላእትና ከኣ ከምቲ ዝሓሰቡና ደይኮነ፣ ተገልቢጡ እቲ ዝሓሰብዎ ክፉእ ነገር ንዓና ኣብ ርእሲኦም እዩ ተገልቢጡ ንርእዮም ከኣ ኣለና። ካብዚ ዝዓቢ ዓወት የለን። ዳግማይ ኢና ንሕና ተፈጢርና፣ ካልኣይ ናጽነትና ኢና ሕጂ እውን ነብዕል ዘለና ማለት እዩ። ሕጂ ኸ ክንዛነ ድዩ ዝግብኣና? ኣይፋሉን። ሕጂ እውን ክንዛነ የብልናን። ሃገር ክትምዕብል፣ ሃገር በቲ ዝድለ ደረጃ ክትዓቢ እንድሕር ኮይና፣ እቲ መንግስቲ ዘውፅኦ መምርሕን ኣካይዳን ሕጂ እውን ውዳቤታትና የሐይልና፣ ዓቕምና ኣባዚሕና፣ ነቲኦም ዘለዉ መደባት፣ ናይ ልምዓት መደባትና ክንስጉም፣ ክንሰርሕ፣ ክንዛነ የብልናን ማለት እዩ። እንድሕር ደኣ ተዛኔና፣ ካልእ ሽግር እዩ ክመጽእ። ክንዛነ ስለ ዘይብልና፣ ሕጂ እውን ሓይልና፣ ዝያዳ ሓይልና ናይ ልምዓት መደባትና ክውን ንምዃን ካብ ተጸባይነት ክንገላገል ከኣ፣ ኩሉ ከባቢና ቀጠልያ ሓምላይ ክንቅይር፣ ኩላህና ክንጽዕር ኣለና ማለት እዩ። ጎኒ ጎኒ እዚ ከኣ ሃገር ከይትድፈር፣ ሃገር ክንሕልዋ ስለ ዘለና ከኣ፣ ጸጥታኣ ኣብ ምሕላውን ኣብ ምኽባርን ከኣ ኩላህና ትጉሃትን ንቑሓትን ኮይና ከኣ የማንና ጸጋምና ከኣ ከነማዕዱ ኣለና። ምኽንያቱ ገርሃዊ ዝኾነ ኣካይዳ፣ ገርሃዊ ዝኾነ ኣጠማምታ፣ ተመሊሱ ንዓና ክሃስየና ስለ ዝኽእል፣ ሕጂ እውን ተኸቢብናዮ ዘለና ከበባ ውሑድ ስለ ዘይኮነ፣ ጸላእትና እውን ክድቅሱ ስለ ዘይኮኑ፣ ኩሉ ግዜ ንቑሓት፣ ኩሉ ግዜ ከባቢና ክንርኢ፣ እዚ የዋህ ኣጠማምታ፣ ገርሃዊ ኣካይዳ ስለ ዘየዋጽእ፣ ዕቱብነት ዓጢቕና ክንከይድ፣ ብፍላይ ደቂ ኣንስትዮ ከኣኒ ዘለና ናይ ምስትብሃል ዓቕሚ ብልጫታት ኣብ ግምት ኣእቲና፣ ኩሉ ግዜ ካብ ቤላቤሎ ዘይኮነ ዘረባታት ከተንኮማስዕ፣ ክደጋግም የብልካን። ልዕሊ ዝኾነ ኣብቲ ጸኒዕካ ክንከላኸሎ ዝግብኣና ጸጥታ ናይ ምውሓስ ናይ ሃገር ሕቶ ከኣ ሓቢርና ክንሰርሕ ኣለና። እዚኣ ክንገብር ተኾይንና ውዳበና ክሕይል ክኽእል ኣሎ። ውዳቤታትና ኣብ ኩሉ ግንባር ክሕይል ኣሎ፣ ማሕበራት ክንሕይል ኣለና። ካልኦት ሚኒስትሪታትን ትካላትን እውን በብዘለወን ስራሕና ከሊስና ተሓይልና፣ ኣነ፣ እቲ ንኸዶ ጉዕዞ ኣብ ሓጺር ግዜ ለውጢ ከምጽእ ስለ ዝኾነ፣ በዚ ዝረኣየና ዘሎ ብሩህ ብርሃን፣ ጩራ ናይ ዓወት፣ ንሕና ተዓቂብናዮ ኣብቲ ዝድለ ክንበጽሕ ኢና። ንሕና እንተ ደኣ ሸለል ኢልና ከኣ ካልእ ዘይተደልየ እውን ከይመጽእ ምእንቲ ጥንቃቐ ኢና። ሕጂ እውን ከም ወትሩ ኣብ ቀደምና ልዕሊ ዝኾነ ከኣ ሰራዊትና ኩሉ ግዜ ኣብ ጎኒ ሰራዊትና ኮይንና እውን እቲ ዝግባእ ደገፍን ሞራላዊ ይኹን ንዋታዊ ይኹን ጌርና ደቅና ክንከናኸን ደቅና ክነተባብዕ ከኣ ናይ ወትሩ ዕጥቅና ክኸውን በዚ ኣጋጣሚ ከዘኻኽር እፈቱ።